ኮሊ። ናይ ግዳያት ግዳይ። ካብ ህልቂት ሩዋንዳ ናይ ዝተረፈት ጓል ኣንስተይቲ ታሪኽ። ጸሓፍቲ ኢማኩሊ ኢሊባጊዛ ምስ ስቲቭ ኦወን። ተርጓሚ መምህር ፍቕሩ ኣርኣያ። ምዕራፍ 5። ንገዛ ድሕሪ ምምላስ። ክሳብ እቲ ኣጸያፊ ድምጺ ናይ RTLM፣ ማለት መደበር ሬድዮ፣ ኣብ እዛነይ ዝኣቱ፣ ልዋም ድቃስ እየ ዝድቅስ ነይረ። ሕጂ ግን እቲ ናይ ቅርሕንቲ ድምጺ ኣብ እዛነይ እናተመላለሰ ድቃስ ከልኣኒ። ኩሉ ሕልመይ ብዛዕባኡ ኾነ። ሳልሳይ ዓመት ዩኒቨርሲቲ ኣብ ዝነበርኩሉ እዋን፣ RTLM በቶም ኣኽረርቲ ሁቱ ካብ መጠን ንላዕሊ ተፈታዊት ማዕከን ክትከውን በቕዐት። ከምዚ ጸረ ፍቕሪ ማሽን ኣንጻር ዓሌት ቱትሲ እያ ዝነበረት። ኩሉ ግዜ ከምዚ ፈላላይ ከይሲ ዝኾነ ሁቱ ክሕይሉን ክዓጥቁን እትጽውዕ ድምጺ እያ ነይራ። ንዓሌት ሁቱ ኣንጻር ቱትሲ ኣሕዋቶም ከመይ ኢሎም ክጻልኡ ከም ዘለዎም ተሸምድዶም ዝነበረት መሳርሒት እያ። ገለ ካብቲ ትዝርግሖ ዝነበረት ዜና፣ "እዞም ድዱዕ ክቐትሉና እዮም፣ ከይትኣምንዎም፣ ከይቀደሙና ንቐድሞም፣ መንግስትና ገልቢጦም ከጥፍኡና እዩ መደቦም። ፕረሲደንትና ገለ እንተኾይኑ ብቕጽበት ንኹሎም ቱትሲ ክንድምስሶም ይግባእ። ነፍሲ ወከፍ ሁቱ ንሩዋንዳ ካብዞም ድዱዓት ከጽርያ ክኽእል ኣለዎ። ሁቱ ወይ ሞት፣ ሁቱ ወይ ሞት።" ኣዝዩ ሓደገኛ ጎስጓስ እዩ። እንተኾነ ግን፣ እቲ ኣቀራርባኦም መስሓቕ ካብ ምዃን ሓሊፉ፣ ዝኾነ ሰብ ብዕቱብ ክሪኦ ይኽእል ኢልካ ዝሕሰብ ኣይነበረን። ዝኾነ ሰብ ነዚ ዕሸላዊ ጸርፍታት ከም ቁም ነገር ክወስዶ ኢልካ ክትሓስቦ ኣይከኣልን እዩ። እቲ ስርዓተ ኣዘራርባ ናይታ ረድዮ ብዘየገድስ ግን፣ መንግስቲ ነዚ ብቕሉዕ ንዓሌት ቱትሲ ዝወርዶም ዝነበረ ዘለፋታትን ምፍርራሕን ስቕ ኢሉ ምርኣዩ ዝያዳ ኣስጋኢ ገበሮ። ኣብቲ እዋን እቲ፣ እቲ ንዓይ ዝያዳ ስግኣት ዝፈጠረለይ ግን፣ ኣብ ዝተፈላለየ ከባቢታት ዓሌት ቱትሲ ብኣኽረርቲ ሁቱ ይቕተሉ ምንባሮም ዝውረ ዝነበረ ወረ እዩ። ከም መብዛሕትኦም መማህርተይ፣ ነቲ ዝውረ ዝነበረ ወረ ከይግደሰሉ መረጽኩ። ኣብ ካልእ ግዜ ፋሲጋ ብፍሉይ እየ ዘሕልፋ ነይረ። ኣዝማድ፣ ጎረቤት ምብጻሕ፣ ምስ ቤተሰብ ብሓባር ኮፍ ኢልካ ምዕላል ደስ ዝብል እዋን እዩ። ካብ ስድራይ ፈጺመ ተፈልየ ኣሕሊፈያ ኣይፈልጥን እየ። እዛ ናይ ሽዓ ፋሲጋ ግን ኣብ ቤት ትምህርቲ ንመርመራ እናተዳለኹ ከሕልፋ ወሰንኩ። መርመራታት ብዕቱብ እየ ሒዘዮም ነይረ። ገዛና ቴሌፎን ስለ ዘይነበሮ፣ ነቦይ ንምንታይ ፋሲጋ ንገዛ ከም ዘይመጽእ ብደብዳበ ገለጽኩሉ። ወለደይ ኩሉ ግዜ መርመራ ጽቡቕ ክሰርሕ ይምሕጸኑኒ ብምንባሮም፣ ኣይቃወሙንን እዮም ዝብል ግምት ነበረኒ። ጌጋ ግምት ከም ዝነበረኒ ግን፣ ኣቦይ ደብዳበ ምስ ጸሓፈለይ እየ ፈሊጠ። ፍቕርቲ ጓለይ፣ ኣነን ኣዴኽን ነዚ ዕረፍትኹም ብዘይ መጠን ኢና ንጽበዮ። ምኽንያቱ ንስኺ ክትመጺ ስለ ዝኾንክን ስለ ንተኣኻኸብን ስድራና ስለ ትጥርነፍን ማለት እዩ። ምምጻእኪ የገድሰና እዩ። ከምዚ ትምህርቲ ንዓኺ ዘሕድገና ዘሎ ኮይኑ ይስማዓና ኣሎ። ኣዚና ነፍቅረክን ንናፍቐክን ኢና። እዚ ክትርስዒ የብልክን። ወላ እውን ንኽልተ መዓልቲ ይኹን መጺእኪ ክትርእይና ኣሎኪ። እቲ ምሳና ክተሕልፍዮ ዝግባኣኪ ግዜስ ምሳና ደኣ ኣሕልፍዮ። ተድልይና ኢኺ። ደብዳበ ናይ ባባ ንብዓት ኣምጻለይ። ነታ ደብዳበ ኣንቢበ ቅድሚ ምውዳኣይ ከኣ ንገዛና ኸይደ ምስ ወለደይ ሽዱሽተ መዓልቲ ክጸንሕ ወሰንኩ። ኣብ መወዳእታ ሰሙን ክኸይድ ኣብ ዝበጋገሰሉ ዝነበርኩ እዋን፣ ንሳራ መሓዛይ ሓዋ ኣጎስቲን በዓል ከሕልፍ ምሳይ ክኸይድ ዝኽእል እንተኾይኑ ሓተተኒ። ኣጎስቲን ወዲ 18 ዓመት ኮይኑ፣ ቆማትን ምልኩዕን ኣዝዩ ሓፋርን ስቕ በሃልን እዩ። ምስ ቪያና ሓወይ ግን ጽቡቕ ዕርክነት ነበሮም። ኣብ ኪጋሊ ናይ ካልኣይ ደረጃ ትምህርቱ ምስ ወድአ፣ ምሳይን ምስ ሳራን ኣብ ዩኒቨርሲቲ ይቐንዩ። ኣነን ኣጎስቲንን ቀዳማጋ ምሸት ንማታባ ኣተና። ወለደይ ብምምጸኢ ኣዝዮም ተሓጎሱ። ብዘይካቲ ማህደር ትምህርቲ ረኺቡ ኣስታት 5000 ኪሎ ሜተር ርሒቑ ኣብ ሴኔጋል ዝነበረ ኣይማብል ሓወይ ኩልና ተኣኻኺብና ነበርና። ዳማሰን ካብ ዩኒቨርሲቲ ብማስተርስ ዲግሪ ድሕሪ ምምራቑ፣ ካብቲ ዝምህረሉ ዝነበረ ካልኣይ ደረጃ ቤት ትምህርቲ፣ ቪያነ ኸኣ ካብቲ ካልኣይ ደረጃ ዝመሃረሉ ዝነበረ ኣሕዳሪ ቤት ትምህርቲ ንገዛ ተመሊሶም ነይሮም እዮም። ቀዳመይቲ መዓልቲ ምስ ቪያኒ እናተጫረቕኩን ምስ ዳማሰን እናዕለልኩን ኣሕለፍክዋ። ንጽባሒቱ ኸኣ ፋሲካ ምዃኑ እዩ። ኩልና ብሓባር ምግቢ ተቐሪብና፣ ንእግዚኣብሔር ንስድራና ኾነ ንዓድና ስለ ዝገበሮ ኩሉ ሰናይ ነገር ድሕሪ ምምስጋንን፣ ንኣይማብል ሓወይ ንበይኑ ተፈሊና ስለ ዝነበረ ብፍሉይ ጸለናሉ። ብኣንጻር ናይቲ ኣጋጢሙ ዝነበረ ፖለቲካዊ ወጥሪ ጽቡቕ መዓልቲ ኣሕለፍና። ዝመጸ እንተመጸ ኣቦይ ክከላኸለልና፣ ኣደይ ከኣ ክትእብደናን ክትሕብሕበናን ትኽእል እያ ዝብል እምነት እዩ ነይሩኒ። ኣዝያ ፍልይቲ ምሸት እያ። ድሕሪ እዛ ምሸት እዚኣ ኩሉ ነገር ክቕየር ይኽእል ኢልካ ክትኣምን ክብድ ይብል። ኣብ ሳሎን ኮይንና ብዛዕባ ትምህርቲ፣ ስራሕ፣ ካልኦት መዓልታውያን ንጥፈታት ንዕልል ነበርና። ኣደይ ብዛዕባ ኩነታት ኣዝርእቲ ኣዕለለትና። ኣቦይ ብዛዕባ ዘቖሞ ናይ ቡን ተቋም፣ ኣብ እቶም ክፍሊት ዝሽገሩ ቆልዑት ዝነበሮ ጽልዋን ኣዕለለና። ኣጎስቲንን ቪያንን ከኣ ንሓድሕዶም ይጫረቑ ኣብ ዝነበሩሉ፣ ኣነ ንኹሉ እቲ ኩነታት የስተማቕሮ ነበርኩ። ገዛኻ ጥዑም። እቲ እንኮ ኣብዛ መዓልቲ እዚኣ ዘይሕጉስ ዝነበረ ዳማሰን እዩ። ከምቲ ልሙድ ህይወት ናይ ገዛና ንሱ እዩ ነይሩ። ምሉእ ምሸት ግን ዝን ኢሉ ኣብ ኣዝዩ ርቡሽ መንፈስ እዩ ኣምስዩ። "ዳማሰን፣ ደሓን ዲኻ ሎሚ ምሸት?" ሓተትክዎ። ቀው ኢሉ ጠመተኒ። ኣዒንትና ፊት ንፊት ምስ ተጋጠመ ኸኣ፣ እቲ ሓቂ ክሓብኣለይ ኣይከኣለን። ስምዒቱን ቃላቱን እናተኾላለፉ ጾሩ ኣራገፈ። "ኢማኩሊ፣ ነቶም ቀተልቲ ብዓይነይ ርእየዮም። ንንዳቦን ዓርከይን እናኾትኩ ብማዕዶ ርእየዮም። እቲ ሕብራዊ ክዳውንቲ ናይ ኢንተርሃምወ ዝተኸድኑ እዮም። ቡምባ ኢድ ነይርዎም። ቡምባ ኢድ ነይርዎም ኢማኩሊ።" ድምጹ ሕማቕ ነይሩ። ድምጹ ኩላቶም ስለ ዝሰምዕዎ ገዛ ጸጥ በለት። ኣቦይን ኣደይን ቅድም ንሓድሕዶም፣ ድሒሮም ድማ ናብ ዳማሰን ጠመቱ። "ምናልባት ብጌጋ ተረዲእካዮ ወይ ግጉይ ስእሊ ወሲድካ ከይትኸውን። ብዙሕ ሓደገኛ ዘረባታት ይስማዕ ኣሎ እዩ። ሰባት ከኣ በዚ ተሸርሺሮም ዘየድሊ ጭንቀት ይገብሩ ኣለዉ።" በሎ ባባ። "ኣይኮነን፣ ወላ ሓንቲ ዝገመትክዎ ነገር የለን።" በለ ዳማሰን። "እዚ ጥራይ ከኣ ኣይኮነን። ዝርዝር ኣስማት ናይ ስድራ ቤታት ቱሲ ሒዞም ኣለዉ። ናይ ዝቕተሉ ዝርዝር ኣስማት እዩ። ነቶም ኣብቲ ዝርዝር ኣስማት ዘለዉ ሰባት ካብ ሎሚ ምሸት ምቕታሎም ክጅምሩ እዮም።" ወሰኸ። ዳማሰን ካብን ናብን ቅርዓት ገዛና እናተንቀሳቐሰ ነቦይ ክልምኖ ጀመረ። "በጃኻ ባባ፣ ንኺድ ካብዚ። ክንከይድ እንዳኸኣልና እንከለና እንተኸድና እዩ ዝሓይሽ። በዛ ታባ ውርድ ኢልና፣ ቀላይ ኪቮ ጌርና፣ ፍርቂ ለይቲ ዛየር ማለት ዲሞክራሲያዊት ሪፓብሊክ ኮንጎ ክንኣቱ ንኽእል ኢና። ሕጂ ግን ክኸውን ኣለዎ፣ ደሓር ከይንጠሓስ" በሎ። ናይ ዳማሰን ሃንደበታዊ ምፍንጃር ካብ ትጽቢትና ወጻኢ ስለ ዝነበረ ንኹልና ጋን ኮነና። ምናልባት ኣብ ልቡ ከሰላስሎ ውዒሉ ከመይ ኢልና ከም እንወጽእ ክሳብ ዝምድብ እዩ ዝኸውን ከይተዛረበ ዘምሰየ። "ህድእ በል ዳማሰን፣ ነዴኻን ንሓፍትኻን ተሕዝን ኣለኻ። እዚ ሎም መዓልቲ ርእየዮን ሰሚዐዮን ትብሎ ዘለኻ እስኪ መርምሮ። ርዒድካ ወይ ፈሪሕካ እንከለኻ ኣብ እትውስኖ ውሳኔ ጌጋታት ኢኻ ተብዝሕ። እስኪ ጥንቅቕ ኢልና ንመርምር። ነቲ ዝርዝር ኣስማት ብዓይንኻ ርኢኻዮ ዲኻ?" ዳማሰን ናይ ኣቦይ ምጥርጣር እኳ እንተጨነቖ፣ ነቲ ዝርዝር ኣስማት ብገዛእ ኣዒንቱ ከም ዘይረኣዮስ ካብ ምእማን ኣይተቖጠበን። ካብ ኣዕሩኽቱ ይርእይዎ። እንተኾነ፣ ነቶም ኢንተርሃምዌ ባዕሉ ከም ዝረኣዮም ነገሮ። "ርኢኻ? ከምቲ ዝበልኩኻ ኮይኑ። ኩሉ ሰብ እዩ ሸገርገር ዝብል ዘሎ። ፍርሒ ኸኣ ኩሉ ግዜ ነገራት ካብቲ ልክዖም ንላዕሊ ገይሩ እዩ ዘርእየካ። ከምዚ ዓይነት ኩነታት ቅድሚ ሕጂ ርእየ እየ። ብዙሕ ቤላቤለው ትሰምዕ። ኣብ ተግባር ከኣ ካልእ ኮይኑ ይጸንሓካ። ብቤላቤለው መቸም ስድራ ምልእቲ ጠርኒፈ ክኸይድ ኣይክእል። እዚ ኩሉ ንዓመታት ዝሃነጽናዮ ናብራን ህይወትን ብግምታት ናይ ውልቀ ሰባት ተደፋፊእና ራሕሪሕናዮ ክንከይድ ኣይንኽእልን ኢና።" ኣቦይ፣ ዳማሰን እኮ ከምዞም ብቐሊሉ ዝታለሉን ስምዒታውያንን ዓይነት ኣይኮነን። በሊሕ እዩ። ዘይንሰምዖ። በልክዎ ኣብ መንጎ ብምእታው። እዚ ኩነታት ኣነኣኢስካ ዝረአ ኣይኮነን። ዝርዝር ኣስማት ኣብ ኢዶም እንተ ደኣ ሃልዩ ኸኣ ኣብ ዝኾነ ሰዓት መጺኦም ክቐትሉና እዮም። ወሰኽኩሉ። ከምዚ ዳማሰን ሓወይ ዝብሎ ዘሎ እንተገበርና እዩ ዝሓይሽ። ለመንክዎ። እዚ ኩሉ ብረድዮ ንሰምዖ ዝነበርና ዘክር። ከም ቁም ነገር ቆጺረዮ ኣይፈልጥን እየ። ግን ጌጋ እዩ። ኩሎም ቱትሲ ክቕተሉ ኣለዎም እዮም ዝብሉ ዘለዉ። ዳማሰን ሓቁ ክኸውን ይኽእል እዩ። በጃኻ ንኺድ ሕጂ። ኣይከውንን እዩ ኢማኩሊ። ነገራት ይመሓየሹ እዮም ዘለዉ። ሰላም ከኣ ይድንጉን እዩ። እዞም ኣብ ሬድዮ ትሰምዕዮም ጽሉላት እዮም። ወላ ሓደ ተገዲሱ ዝሰምዖም ሰብ የለን። ኣይትጨነቕሉ። በጃኹም ህድእ ኢልና ኣውደ ኣመትና ንግበር። ዝርዝር ዝቕተሉ ሰባት ዝበሃል የለን። ወላ ሓደ ዝቐትለና ሰብ የለን። ኣነ ካብ ኩልኹም እዓቢ። ዝያዳኹም ከኣ ነዚ ኩነታት ይርድኦ። በለና ኣቦይ ድኹም ፍሽኽታ ሰንዩ። ሕጂ ስለ እዝግሄር ኮፍ ኢልና ድራርና ንብላዕ። ናይ ኣቦይ መብጽዓታት ንግዚኡ ነገራት ይመሓየሹ ይኾኑ እዮም ዝብል ስምዒት ከም ዘሕድር ገበረኒ። ኩልና ኸኣ ኣብቲ ጣውላ ከቢብና ተቐመጥና። ዳማሰን ሓወይ ሽሕ እኳ ከም ቀደሙ ሕጉስን ተባዕን ዝመስል ገጸ ባህሪ ተላቢሱ እንተዕለለና፣ ግና በቲ ናይ ኣቦይ ሓሳባት ከም ዘይረደየ ተረድኣኒ። ወላ እኳ መስሓቕ ደርፍታት ክደርፍ እንተምሰየን፣ ንቪያኒ ብዛዕባ ኣዋልድ ኣዕሩኹ እንተጨረቐሉን፣ ዝያዳ ብዘስሓቐና መጠን ድራማ ይሰርሕ ከም ዘሎ መመሊሱ እናበርሃለይ ከደ። ኣብ ውሽጢ እተን ምጭዋት ፍሽኽትኡ ዓሚቕ ስግኣት ከም ዘሎ ኣስተብሃልኩ። ወሸለ እዛ ምሸት እዚኣ ናይ መጨረሽታ ብሓንሳብ ንድረረላ ናይ መጨረሽታ ምሸትና ምዃና ፈሊጠ። ትንስእ ኢለ ንእግዚኣብሄር ንኹሎም ስለ ዝሃበኒ መመስገንክዎ ነይረ። ንኹሎም ኣብቲ ጣውላ ከቢቦም ዝነበሩ ክሳብ ክንደይ ከም ዘፍቅሮም፣ ስለቲ ዝሃቡኒ ፍቕሪ ድማ ኣመስጊነ ከም ዘይጸግቦም ነገርክዎም። ግን ከመይ ኢለ ይፍለጥ? ቅድሚ ምድቃስና ከምቲ ኩሉ ሳዕ እንገብሮ ስድራ ቤታዊ ጸሎት ድሕሪ ምግባርና፣ ኣደይ ደሓን ሕደሩ ኢላ ስዒማትና ከደት። ኣቦይ ከኣ ነገራት ክመሓየሹ ምዃኖም ተስፋ ብምሃብ ልዋም ለይቲ ተመንዩልና ከደ። ናይ ኣቦይን ናይ ኣደይን መደቀሲ ክፍሊ ማዕጾ ዕጹው ምስ በለ፣ ኣርባዕቴና ማለት ኣነ፣ ዳማስን ቪያኒን ኣጎስቲንን ኣብ ሳሎን ተኣኻኸብና። ንኸባቢ ሰዓት ዝኸውን ከኣ ብዛዕባ እቲ ዳማስን ዝሰምዖ ወሬ ተዘራረብና። ኣቦይ ብምጥርጣሩን ነቲ ጉዳይ ዕሽሽ ኢሉ ብምርድኡን ስክፍታ ሓደረና። ሓሳባት ኣቦኹም ከነኣእስ ኢለ ኣይኮንኩን፣ ኢሉ ጀመረ ኣጎስቲን። ምስ ዓበይቲ ምክታዕ ጽቡቕ ከም ዘይኮነ ይርድኣኒ እዩ። ኣነ ግን ምስ ዳማሰን እየ ዝሰማማዕ። ኣቦኹም ተጋግዩ ኣሎ። ኣብዚ ምጽናሕ ሓደገኛ ኮይኑ እዩ ዝርድኣኒ። ስምኩም ኣብቲ ዝርዝር ኣስማት እንተ ደኣ ኣልዩ ምምጽኦም ዘይተርፍ እዩ። ኣቦኹም ከኣ ሓሳባቱ ዝቕይር ኣይመስለንን። ስለዚ ሕጂ ሕጂ ብዘይ ወለድኹም እንተተበገስና እዩ ዝሓይሽ፣ በለ። ኩልና ጸጥ በልና። ርግጸኛ እየ ኩልና ናብ ቀላይ ኪቩ ገጽና ክንጎይ እሞ ኣብ ጃልባ ተሰቒልና ክንሃድም ድሌት ነይሩና። ኣነን ኣሕዋተይን ግን ንስድራና ቻው ከይበልና ክንከይድ ነብስና ምግባር ኣበየና። ኣብ ርእሲኡ ድማ እቲ ናይ ኣቦይ መሪሕነትን ውሳነ ምሃብን ካብ ክቱር ምልማዱ ዝተላዕለ ንሱ ዝበለና ናብ ምግባር ዛዘና። ብተወሳኺ እውን መስዩ ኣጎስቲንን ቪያኒን ድቃስ ክወስዶም ስለ ዝጀመረ ኣነን ዳማሰንን ደሓን ይውጋሕ እሞ ጽባሕ ከኣ ከም ብሓድሽ ነቦይ ንልምኖ ተበሃሃልና። መደቀስየይ ኣዝያ ፍልይቲ እያ ነይራ። ቅዱስ መጽሓፍ ናተይን ኣብኣ ዝነበረ ምስሊ ናይ መድሃኔ ኣለምን እዝግእትነ ማርያምን ሓንቲ ንእሽቶ ቤት መቕደስ እያ ትመስል ነይራ። መደቀሲተይ ምስ እግዚኣብሄር ዝራኸበላን መንፈሳዊ ሓይሊ ዝመልኣላን እያ ነይራ። ተንበርኪኸ ኸኣ ንእግዚኣብሄር ስድራ ቤተይ ክሕልወለይ ለመንክዎ። ዳማሰን ሓወይ መበል 27 ዓመተ ልደቱ ተቓሪቡ ስለ ዝነበረ፣ ኣብቲ ዝጽልየሉ ዝነበርኩ እዋን ንዕኡ ኢለ ዝቐረብክዋ ካርተሊና ኣብ ቅድመይ ነበረት። ብቕንያቱ ክሳብ ክንደይ ከም ዘፍቅሮን ከም ዘድንቖን ዝገልጽ ግጥምታት እየ ከዳሉ ቀንየ። ወለድና ብግልጺ ፍቕርኻ ናይ ምግላጽ ልምዲ እኳ እንተዘየስረጹልና፣ ነቲ ልምዲ እቲ ክንቅይሮ እየ ኣንቂደ። እዚ ኸኣ ብዳማሰን ሓወይ እንተዘይጀሚረዮ ብመን ክጅምሮ? ከመይሲ ዳማሰን ሓወይ ልዕሊ ማንም ብኽብሪ ዝጥምቶን ሞራል ዝህበንን ሓወይ እዩ ዝነበረ። ብንኣሽቱና እንከለና ዳማሰን ሓወይ ቀበጥበጥ ክብል ወይ ከኣ ውጅ ሃላይ ኮይነ እንተሪኡኒ ኣየናሕስየለይን እዩ። ቃላቱ ልክዕ ከም መርፍእ እዮም ዝዋግኡ እሞ ንግዚኡስ የቐንዝዉ እዮም። ደንጉየ ሕስብ እንተበልክዎ ግን ቅኑዕ ኮይኑ ይጸንሕ። ወላ ብንእሽትኡ እንከሎ ህያብ ናይ መምህርና ነይርዎ። ካብ ዕድሚኡ ንላዕሊ ኸኣ ለባም ነይሩ። ኣብ እዋን ንእስነተይ እግዚኣብሄር ከምኡ ክገብረኒ እየ ዝልምን ነይረ። ልግሱ፣ መንፈሳውነቱ ኣዝዩ ፍሉይ እዩ። ክዳውንቱ ንድኻታት ክህብ፣ ብዝተፈላለየ ሕማማት ካብ ሰብ ዝተነጸሉ፣ ናይ ኣእምሮ ሕማም ዘለዎም ዳማሰን ሓወይ ክቐርቦምን ክሕብሕቦምን ይረአ ነይሩ። ዳማሰን ሓወይ ኣዝዩ ፍሉይ ሰብ እዩ ነይሩ። እታ ለይቲ እቲኣ ኸኣ ኣብ ህይወተይ ዝነበሮ ተራ እናስተንተንኩ ኣብ ዓራት ጎቦ ኾንኩ። ነታ ካርተሊና ኣልዒለ ኸኣ ገለ ቃላት ወሰኽኩላ። ነዚ ቃላተይ ኣንቢቡ ክሳብ ክንደይ ከም ዝሓፍርን ዝሕጎስን እናሓሰብኩ ኸኣ ፍሽኽ በልኩ። ፍሽኽታይ ከምኡ ኢሉ እንከሎ መብራህቲ ኣጥፊኤ ተገምሰስኩ። ማዕጾ ናይ መደቀሲየይ በግ ኢሉ ኣብ ዝተኸፍተሉ ሰዓት፣ ልዕሊ ሓደ ደቂቕ ዝደቀስኩ ኮይኑ ኣይተሰማዓንን። ለካስ ወጊሑ እዩ። ክማጣላዕ ጸኒሐ ዓይነይ ቋሕ ብዘበልኩ፣ ምስ ርዒዱ ዝነበረ ገጽ ዳማሰን ሓወይ ተፋጠጥኩ። እንታይ እዩ ዳማሰን? እቶም ቀተልቲ መጺኦም ድዮም? ከክፉኡ ጥራይ ሓሰብኩ። ነቲ ባዕለይ ዘውጽኦ ዝነበርኩ ድምጺ እኳ ብግቡእ እሰምዖ ኣይነበርኩን። ወላ ሓንቲ ቃል ኣየስተንፈሰን። መጨረሽትኡ ግን ትንፋሱ ኣኻኺቡ ክዛረብ ጀመረ። ድምጹ ከም ከምዚ ካብ ሓደ ዓሚቕ ዒላ ዝወጽእ ዘሎ ኮይኑ ተሰማዓኒ። "ተንስኢ ማኩሊ፣ ተንስኢ፣ ስለ እዝግሄር ኢለኪ ተንስኢ። እቲ ፕረዚደንት ሞይቱ።" "እንታይ? እንታይ ማለት እዩ ፕረዚደንት ሞይቱ?" ክኣምን ኣይከኣልኩን። ፕረዚደንት ሃብያሪማና ሰላምን ማዕርነትን ክመልስ እየ ኢሉ ተመባጺዑ ነይሩ። ከመይ ኢሉ ክመውት ይኽእል? "ትማሊ ምሸት ተቐቲሉ። ኣብ ነፋሪት እንከሎ ነታ ነፋሪት ሃሪሞማ።" ቅድሚ ገለ መዓልታት ኣብ ሬድዮ ዝሰማዕክዎ ዘከርኩ። "ንፕረዚደንትና ዝኾነ ነገር የጋጥሞ እሞ ንዓሌት ቱትሲ ክነዕልቖም ኢና።" ብዘይ ልበይ ካብ ዓራት ነጢረ ወሪደ ዝኽደኖ ፈተሽኩ። ብኹቱር ስንባደ ኸኣ ኣብ ምሉእ ህይወተይ ገይረዮ ዘይፈልጥ ጅንሰይ ወሲደ ኣብ ቅድሚ ሓወይ ክዳነይ ቀየርኩ። "እቲ ፕረዚደንት ተቐቲሉ። ከመይ ኢሉ ክኸውን ይኽእል?" በልኩ ምስ ነብሰይ ነቲ ዘይእመን ዝመስል ዘረባ እናደጋገምኩ። መጋረጃ ከፊተ ንደገ እንተቋመትኩ ኸኣ ኣብ ኣእምሮይ ድየ ቀሪጸዮ ዋላ ናይ ብሓቂ እንድዒ ንምልእቲ ዓድና ጽልግልግ ዝብል ዝጽልኣካ ብጫ ሕብሪ ከዲንዋ ረኣኹ። ኢደይ ኣብ ርእሰይ ኣንቢረ፣ "ዳማሰን ሓወይ ኣኺሉና እዩ። ንኹልና ክቐትሉና እዮም። ብርግጽ ሓደ ከይሓደጉ ክድምስሱና እዮም።" ዳማሰን ኮፍ ኢሉ ኣእዳዉ ኣብ መንኮበይ ኣንቢሩ፣ "ኢማኩላ ሓፍተይ፣ ስምዕኒ፣ ኣይንመውትን ኢና።" ኣረጋገጸለይ። "ንዓና በዚ ነገር እዚ ክወቕሱና ኣይክእሉን እዮም። እቲ ፕረዚደንት ካብ ናይ ታንዛንያ ዘተ ሰላም ምስ ፕረዚደንት ናይ ቡሩንዲ እንዳተመልሱ ከለዉ እያ ኣብ ኣጋ ምዕላባ ነፋሪቶም ተወቒዓ። ኣብ ማዕርፎ ነፈርቲ ኪጋሊ እየ ዝብለኪ። ነዞም ኣብዚ ዘለና በዚ ክወቕሱና ኣይክእሉን እዮም።" ዳማሰን ትብዕ ክብል እዩ ዝፍትን ነይሩ። ተዋሲኡ ግን ኣይከኣሎን። ልክዕ ከምቲ ንዓይ ከእምነኒ ኢሉ ዝፍትኖ ዝነበረ፣ ንነብሱ እውን ከእምና ይፍትን ከም ዝነበረ ኣስተውዒለሉ። "ምናልባት ምሟቱ ነገራት ከም ዝሓይሽ ይገብሮም ይኸውን።" ቀጸለ። "ብዙሓት ሰባት ኣንጻር እቲ ሒዝዎ ዝነበረ ናይ ሰላም መርገጺ እዮም ነይሮም። ሕጂ ንሱ ስለ ዝሞተሎም እቲ ወጥሪ ይፈኩስ ይኸውን እዩ። እምብዛ ኣይትፍረሂ። ንዕናይ ናብ ደገ ንውጻእ። ኩሉ ሰብ ሬድዮ ይሰምዕ ኣሎ።" ብኢደይ ሒዙ ናብቲ ወለደይ ቪያንን ኣጎስቲንን ሬድዮ ዝሰምዕሉ ዝነበሩ ወሰደኒ። እቲ ጋዜጠኛ ኩሉ ጎደናታትን ጽርግያታትን ከም ዝተዓጽወን ተፍትሽ ከም እተጀመረን ድሕሪ ምሕባሩ፣ ድሕሪ ውሑዳት ደቓይቕ ናይ ፕረዚደንት ሃብያሪማና ነፋሪት ምህራማ 20 ስድራ ቤታት ቱትሲ ከም ዝተቐትላ ሓበረ። እቲ ዜና ዘንብብ ዝነበረ ጋዜጠኛ ክትብሎ ክብድ ይብል እዩ። ምኽንያቱ እቲ ኣናብብኡ ደጋፊ ማለት ቺርሊደር ናይቶም ቀተልቲ ብዝመስል መንገዲ እዩ ጸብጻቡ ዘቕርብ ዝነበረ። እቶም ሓለውቲ ኣብ ልዕሊ ፕረዚደንት ሃብያሪማና ዘለዎም ክብረት ንምግላጽ፣ ናይቲ ኣብ ልዕሊኡ ዝተፈጸመ ቅትለት ሕነ ባዕልና ኣለናሉ ብምባል፣ ኣብ ልዕሊ እቶም ስድራ ቤታት ቱትሲ ዝወሰድዎ ስጉምቲ ከም ጅግንነት ገይሩ እዩ ዝገልጾ ነይሩ። ነተን ስድራ ቤታት ኣብ ጎደና ኣውጺእካ ምቕታል ከም ሓደ ቅቡል መልሰ ግብሪ ገይሩ እዩ ዝገልጾ ነይሩ። ጸኒሑ ኸኣ ዝርዝር ኣስማት ናይቶም ኣብ ኪጋሊ ዝተቐትሉ ሰባት ክሕብር ጀመረ። ኣብ መበል ሓሙሻይ ዝጸውዖ ሰብ ከኣ ነደይ ሓዋ ማለት ኣኮይ ትዋዛ ኾነ። "ወይነ ሓወይ፣ ንትዋዛ ቀቲሎሞ? ቀቲሎሞ? እንታይ ገይሩ ክኸውን ይኽእል?" ኣደይ ኣዒንታ ብእዳዋ ሸፊና ክተልቅስ ጀመረት። "ትዋዛስ እንታይ ገይሩና ክብሉ እዮም ጓለይ? ሓመማ እኳ ክቐትል ዘይክእል።" እታ ክንሃድመላ እንኽእል ዝነበርና መዓልቲ ብምኽሳርና፣ ሓደ ቀንዛዊ ጸጥታ ሰፈነ። ኣቦይ ደጊሙ ፍርህና ክቆጻጸር ፈተነ። ኣብ ኪጋሊ ቁሩብ ስምዒታቶም ልዕሊ ዓቐን ከይዱ ኣሎ። ሰራዊት ብብዝሒ ኣብኡ ስለ ዘሎ። ዝበዝሑ ኣብኡ እዮም ዝቕተሉ ዘለዉ። በለና። ልክዕ ንምዃን ኣብዚ ክልተ መዓልታት ነገራት ናብ ንቡር ክምለሱ እዮም። ኣነስ ንገዛና እንተኸድኩ ይሓይሽ መስለኒ። በለ ኣጎስቲን። ምኽንያቱ ስድራ ቤቱ ኣብ ኪጋሊ እዮም ዝቕመጡ። ኩልና ናብኡ ጠመትና። ምኽንያቱ ኣብቲ ግዜ እቲ ናብ ዝኾነ ቦታ ክትከይድ ኣዝዩ ሓደገኛ እዩ ነይሩ። ድሕሪ ገለ ደቓይቕ ነቲ ዝነበረና ጥርጣሬ መሊሱ ዘራጉድ ሓበሬታ ብረድዮ ተፈነወ። ኩልኹም ኣብ ኣባይትኹም ጽንሑ። ዝኾነ መገሻ ክልኩል እዩ። ኣብ ጎደናታት ክህልዉ ዝፍቀደሎም ወተሃደራት ጥራይ እዮም። መጓዓዝያ ንግዚኡ ደው ኢሉ ስለ ዘሎ ካብ ኣባይትኹም ኣይትውጽኡ። ከም ኣብ ኣባይተን ዘቐመጥካየን ደርሁት ኮፍ ኢልና ክንጸንሖም ድዮም ደልዮም? በለ ዳማሰን ሓወይ ኣዒንቱ ኣፍጢጡ። ዝርዝር ኣስማትና ብእዳዎም እንተ ደኣ ሃልዩ፣ ኣበይ ከም እንቕመጥ ክፈልጡ ኣየጸግሞምን እዩ። ኣብዚ ከም እንጸንሖም ከኣ ፍሉጥ እዩ። ቀጸለ። ሚያዝያ 7 1994 እዩ ነይሩ። ንሕና ኣይፈለጥናን እምበር፣ እቲ ህልቂትሲ ድሮ ጀሚሩ እዩ። ይቕጽል።